ተስፋ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ፣ ሲኔማ ሰመረ። ሰላም ንዓኹም ይኹን። ኣብ ዝተፈላለየ ቦታታት እትርከቡ ተኸታተልትና ከመይ ኣለኹም? ከመይ ከም ዘለኹም መቸም ከይሓተትካ መልሲ እትረኽበሉ ስለ ዝኾነ፣ ጽቡቕ ኣምሲኹም ጽቡቕ ከም ዝሓደርኩም ዘጠራጥር ኣይኮነን። ግና ብዝተመዝገበ ኤርትራዊ ዓወት ሓጎስኩም ከመይ ትጽምብልዎ ኣለኹም ኢልካ ምሕታት ዝሓሸ ምኾነ እሞ፣ ደጊምና ሓጎስኩም ከመይ ጸምቢልኩሞን ትጽምብልዎ ኣለኹምን ክንብል ንፈቱ። ኣብ ሲኔማ ሰመረ ቀጥዑ ዝነቀ፣ ፍሉይ ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ትማሊ 17 ግንቦት 2022፣ እታ ኣብ ቅነ ታሪኻዊት ዕለት ናጽነትና ሓዳሽ ታሪኻዊት ዕለት ተመዝጊባ ብምህላዋ ወትሩ ተዘካሪት ክትከውን እያ። ካብ ዓመት ናብ ዓመት፣ ካብ መዓልቲ ናብ መዓልቲ፣ ካብ ሰዓት ናብ ሰዓት፣ ወረ ካብ ደቂቕ ናብ ደቂቕ ከይተረፈ ኤርትራዊ ምዃንካ ዘሐብን ኣጋጣሚ እዩ። ኣብ ዓለም ክትፍጠር ዕድል እዩ ዝበሃል እሞ፣ ኣብዛ ዓለም ኤርትራዊ ኮይንካ ክትፍጠር ግን እቲ ዝዓበየ ጸጋ ናይዛ ዓለም እዩ። ትማሊ ዓለምና ናብ ገጻት ማሕበራዊ መራኸቢታትን ዓበይቲ ማዕከናት ዜናን ሃሰስ ምስ በለት፣ ብትእንግርቲ ኤርትራዊ ተቐዳዳማይ ተገሪማን ተደኒጻን እያ። መን እዩ ኢላ ከተረጋግጽ፣ ናብተን ናይ ዓለምና ዝዓበያ ዝበሃላ ማዕከናት ዜና ዝኾና ከም በዓል BBC፣ ኒውዮርክ ታይምስ፣ ዘ ጋርዲያን፣ CNNን ካልኦትን ቆላሕታ ምስ ገበረት ድማ፣ ቢንያም ግርማይ እቲ ኮኾብ፣ ቢንያም እቲ ሰራሒ ቅያ፣ ወዲ ግርማይ እቲ ፈጻሚ ታሪኽ፣ ቢንያም እቲ ቀንጣጢ መጋረጃ ብርሃን ኣፍሪቃ፣ እቲ ጅግና ኤርትራውን ካልእን በብዓይነቱ መግለጺታት ዝርከቦ ኣርእስታት እያ ተዓዚባ። ናይ ብሓቂ ሓጎሱ ንምግላጽ ተሸጊሩ ዝወዓለ ህዝቢ ኤርትራ፣ ትማሊ ዝመደቦ ዘበለ መደባት ዝሰረዘሉ ኣጋጣሚ ነይሩ። ምኽንያቱ፣ ከምቲ ኣብ ስነ ኣእምሮኣዊ ጸቕጢ ከለኻ መደብካ ከተተግብር ዝኸብደካ፣ ኣብ ፍጹም ሓጎስን ጥርዚ ሃገራዊ ስምዒት ዝወለዶ ጽምብል ዓወትን ከለኻ እውን ትብሎን ትዛረቦን ዘበለ ዝሰርዓካዮ መደባትን ዘይትፈልጠሉ ኣጋጣሚ ስለ ዝኽሰት እዩ። ውልቃዊ ዓወት ቢንያም ግርማይ ጥራይ ዘይኮነ፣ ዓወት ናይቶም ነዚ ጸሊም ኮኾብ ዝወለዱን ዘዕበዩን ስድርኡ፣ ዓወት ነዚ ሓበን ኤርትራዊ ኮይኑ ዘሎ ቢንያም ግርማይ ኮስኲሶም ዘዕበዩ ስድራ ቤት ቅድድም ብሽክሌታ ሃገርና፣ ዓወት ናይቲ ተሓሊለ እባ ደኺመ ከይበለ ኣብ ጸሓይን ቁርን እንዳወዓለ ኣብ ኣፍደገ ጎደናታት ሲኔማ ሮማ፣ ቦቾፊላ፣ እንዳ ማርያም ጃልያን ካልእን ደገፍን ሞራልን ክህብ ዝውዕል ኣፍቃርን ተኸታታልን ቅድድም ብሽክሌታ ሃገርና፣ ዓወት ንዕቤት ቅድድም ብሽክሌታ ሃገርና ዝጸዓረን ዘተባብዐን ሃገራዊ ፌደሬሽን ቅድድም ብሽክሌታ ሃገርና፣ ዓወት ናይ ቅድሚኡ ታሪኽ ዝሰርሑ ኣያታቱ፣ ብሓፈሻ ድማ ጻማ ህዝቢ ኤርትራ ስለቲ ጽንዓቱን ትዕግስቱን ሓድነቱን ጥምረቱን ዕይኡን ራእይኡን ፍቕሩን ክብሩን ኣብ ልዕሊ እዛ ባንዴራ ክበሃል እንከሎ ይውሕዶ እምበር ኣይኣኽሎን እዩ። ኤርትራ ዝወለደቶም ከዋኽብቲ ስሞምን ስማን ኣጸዊዖም ስም እታ ድሕርቲ እትበሃል ኣፍሪቃ ምስላ ዝቐየሩ ጎባልል ኣናብስ እዮም። እንሆ ትማሊ እቲ ቀዳማይ ኤርትራዊ፣ እቲ ቀዳማይ ጸሊም፣ እቲ ቀዳማይ ኣፍሪቃዊ ኣብ ታሪኽ ግራንድ ወርልድ ቱር ቅድድም ብሽክሌታ ኣብ መሬት ጻዕዳ ዘውዲ ዝደፍአ ተባሂሉ ኣብ ወርቃዊ መጽሓፍ ክብረ ወሰን ሰፊሩ ይርከብ። እቲ ንልዕሊ 70 ዓመት ታሪኽ ዘለዎ ቅድድም ብሽክሌታ ሃገርና በብእዋኑ ንምምዕባሉ ክግበር ዝጸንሐ ዝተፈላለየ ዓይነታት ወፍሪ ውጽኢቱ ክንዕዘቦ እኳ እንተጸናሕና፣ ትማሊ ግን እቲ ጥንሲ ተሓሪሱ ኣሎ እሞ፣ እንቋዕ ተኣምራታዊ ዓወት ተበኮርና የውሃና ንኹሉ ህዝቢ ኤርትራ። እዛ እንዳሰምዐት ከም ዘይሰምዐት፣ እንዳረኣየት ድማ ከም ዘይረኣየት ኮይና ትዕቢት ቀዲምዋ፣ ንሓይሊ ኤርትራውነት ክትምስክር ኣብያ ዝጸንሐት ዓለምና ትማሊ ኢዳ ሂባ ኣላ። ህዝቢ ኤርትራ ብኤርትራውነቱ እንዳኾርዐ፣ መላእ ህዝቢ ኣፍሪቃ ድማ ኤርትራ ኣፍሪቃዊት ሃገር ብምዃና ኩርዓቱ ዘዛየደላ ኣጋጣሚ እዩ። ጸሊም ንጻዕዳ ክስዕሮ እዚ ናይ ትማሊ ክስተት ሓድሽ እኳ እንተዘይኮነ፣ ምስክርነት ክወሃብ ግን ልሙድ ኣይኮነን። እንሆ ትማሊ ማቲው ቫንደርፖል በተን ድምጺ ኤርትራ ኣብ ዓለም ዘንጎድጎዳ ደናጉ ቢንያም ምስ ተሳዕረ፣ ንስኻስ ኣይተኻኣልካን፣ ኣሰኒፍካኒ ኢኻ ብዘስምዕ ቃል፣ ብኢዱ ናይ ስዕረት ምስክር ምልክት ብምግባር ኣብ ዓይኒ ካሜራ ክኣቱ ብምኽኣሉ፣ ድሕሪ ጸወታ እውን እንቋዕ ሓጎሰካ፣ ጸሊም ኮኾብ ከማኻ ኣየጋጠመንን ብምባል እዩ ሓቒፉ ክስዕሞ ተራእዩ። ቢንያም ኣብዘን ዝሓለፋ ትሽዓተ መድረኻት ምስ ኤርትራውያን ተቐዳደምቲ ናትናኤል ተስፋጽዮንን መርሃዊ ቅዱስን ሓቢሩ ንዘመዝገቦ ዓወታት ሓድሽ ምዕራፍን ክብረ ወሰንን እኳ ክኸፍቱ እንተጸንሑ፣ ናይ ትማሊ ዓወት ግን ሕልፊ ኩለን ኮይና ኣላ። ጌና ዓወት ኣብዚ ኣብቂዑ ማለት ኣይኮነን። እዚ ንዓና ንኤርትራውያን፣ ብቐንዱ ድማ ንቢንያም፣ ፍረ ነዊሕ ጻዕሪ ዝተጋህደ ዓቢ ዓወት እኳ እንተኾነ፣ ንዓለም ግን መጠንቀቕታን መዳለውን ኮይኑ ኣሎ። ኤርትራዊ ጻምኡ ስለ ዝኾነ ደኣ ኩሉ ግዜ ኣብ እዋን ዓወቱ ይሕጎስ ኮይኑ እምበር፣ ኪኖ እዚ ዓወት ካልእ ዓወት ክምዝገብ ንጽበዮ ነገር እዩ። እዚ ወዲ 22 ዓመት ጌና ካልእ ተኣምራታዊ ታሪኽ ክሰርሕ ንጽበዮ ቢንያም ብትሕትንኡን ተወፋይነትን ተመስኪሩሉ እዩ። ድሕሪ ዓወቱ ንስድርኡን ኣባላት ጋንትኡን ክለብ ኢንተርማርች ከምኡውን ንህዝቢ ኤርትራ ምስጋና ብምቕራብ፣ እቲ ዓወት ብስም ህዝቢ ኤርትራ ዝተረኽበ ምዃኑ፣ ነቲ ኣብ ዝተጓዓዘሉ ዘበለ ደገፍን ሞራልን ህዝቢ ዘይተነፍጎ ሓልዮት ኤርትራዊ ብምጥቃስ ገሊጹ ነይሩ። ትማሊ መዓልቲ ንቢንያም፣ ንህዝቢ ኤርትራ፣ ንኣፍሪቃ፣ ወላ እውን ንዘይኣፍሪቃውያን ዝኾኑ ጸሊም ዝሕብሮም ዜጋታት ዘይትርሳዕ መዓልቲ ኮይና ሓሊፋ ኣላ። ደጊምና እንቋዕ ሓጎሰና፣ እንቋዕ ኣብቅዓና፣ ዓወትና ጌና ቀጻሊ እዩ ዘሎ ክንብል ንፈቱ። ወላዲ ቢንያም ግርማይ፣ ኣቶ ግርማይ ሃይሉ፣ ትማሊ ብቴሌፎን እንቋዕ ሓጎሰካ ክንብል ኣብ ዘዘራረብናሉ ኣጋጣሚ፣ ብዓወት ቢንያም ኣዝዮም ከም ዝተሓጎሱን ብዙሕ ናይ ዮሃና መልእኽቲ ይመጾም ከም ዘሎን ብምግላጽ፣ ካብዚ ንደሓር ሞት ከም ኣዳም ብምባል ተዛሪቦም። ኣብ መግለጺኦም፣ ሓጎሰይ ክቆጻጸሮ ኣይከኣልኩን። ውሉደይ ንዓይ ጻማይ ከፊሉ፣ ጻማ ኤርትራ ሃገሩ ክኸፍል ክዕዘብ ከለኹ፣ እዚ ኣምላኽ ነዚ ክብሪ እዚ ክርኢ ካብ ኣብቅዓኒ እሞ፣ ሞት ከም ኣዳም ዕድመን ጥዕናን ይሃቦ ክብል ተዛሪቡ። ብሓፈሻ ነዚ ሕጂ ዘለናዮ ስምዒት ኢና ደኣ ክንግምቶ ዘይከኣልና እምበር፣ ቢንያም ድሕሪቲ ኣብ ተሰላሲሉ ዘሎ መድረኻት ውድድር እቲ እንኮ ተቐዳዳማይ ሓሙሽተ ግዜ ምስ ብሉጻት ሓሙሽተ ውድድሩ ዝዛዘመ ዝብል ክብሪ ምልባሱ፣ ነዚ ዓወት እዚ ክንጽበዮ ከም ዝጸናሕና ኣይሰሓትን። ዕድመን ጥዕናን ይሃቦም። ኤርትራውያን ተቐዳደምቲ ኣብዘን ተሪፈን ዘለዋ መድረኻት ካልእ ዓወት እውን ከርእዩና እዮም። እቲ ማሕረስን ጻህያይን ተወዲኡ እዩ። እቲ ተሪፉ ዘሎ ምህርቲ ምሕፋስ ጥራይ እሞ፣ ቢንያም ነዚ ኣያታቱ ቅድሚኡ ኣፍደገ ጸሪጎምሉ ዝጸንሑ ማዕጾ ዓወት ከፊትዎ ኣሎ። ምስዞም ፈርዮም ዘለዉ ኣሽሓት ቢንያማት፣ ዳንኤላት፣ ናትናኤላት፣ መርሃውታት፣ ካልኦትን ዝኣመሰሉ ሃገራውያን ሓደስቲ ተቐዳደምቲ ኮይኑ ድማ፣ ንኤርትራውነት ማለት ኣብ ዓለም እንታይ ምዃኑ ዝገልጽ መንነት ኣብ መጽሓፍ ዓወት ክወቕርዎ እዮም። እቲ ቅድሚ መዓልታት ኣቢሉ ኤቼቲዮናለ፣ እቲ በርቂ ኢሉ ዝገለጾ ኮመንታተር፣ ትማሊ ዘ ሂስቶሪክ ማን ክብል ብዓውታ ጨዲሩ እዩ። ቢንያም ግርማይ ምስ ክለቡ ኢንተርማርች ዋንቲ ጎበርት ክሳብ 2026 ዘጽንሕ ውዕል ፈሪሙ ከም ዘሎ ዝፍለጥ ኮይኑ፣ ነዛ ጋንታ በዓል ውዕለታ ኮይኑ ኣሎ። ብዘይካቲ ብዘመዝግቦ ዘሎ ነጥቢ ናብ ሳልሳይ ደረጃ ክትሓኩር ኣኽኢልዋ ዘሎ፣ ስሙ ኣብ ገጻት ማሕበራዊ መራኸቢታትን ማዕከናት ዜናን ዓብሊልዎ ኣብ ዘሎ ግዜ፣ ብስሙ እዛ ጋንታ ክትጥቀስ እንከላ፣ ንህቡብነትን ክብራን ማዕረ ክንደይ ጸልይዎ ከም ዘሎ ርዱእ ነገር እዩ። ኣብ ዘመዝገቦ ዘበለ ዓወት ዘይሕለል ጻዕሪ ኣባላት ጋንታይ ክብል ዝስማዕ ዝስማዕ ቢንያም ብኣባላት ጋንትኡ ዓቢ ዝኾነ ክብርን ሓልዮትን እዩ ዘለዎ። ክቡር መጠን ነብሱ ስለ ዘኽብረካ። ቢንያም ድሕሪ ዓወት ኣብ ፖድዮም ደይቡ ዓወቱ ክጽምብል እንከሎ መኽደን ሻምፓን ነጢራ ዓይኑ ክትሃርሞ ብምኽኣላ ካብ ፖድዮም ምስ ወረደ ናብ ሆስፒታል ከምርሕ እዩ ተራእዩ። ዓይኒ ኣባዩ ይደፈን ጋንትኡ ደሓን ከም ዝኾነ እኳ እንተሓበረት ኣብ ናይ ሎሚ ውድድር ክኣቱ ድዩ ኣይክኣቱን ግን ኣይገለጸትን። እንተኾነ ግን ዛጊት በቲ ክሳብ ሕጂ ኣውጺኣቶ ዘላ ሓበሬታ መሰረት ማህረምቲ ጸጋመይቲ ዓይኑ ካብ ውድድር ከተብክሮ ከም ዘይትኽእል ሓካይሙ ገሊጾም ኣለዉ። ቢንያም ብትማል ዘመዝገቦ ዓወት ንናይ ነጥቢ መን በለጸ ኣብ ዝግበር ዘሎ ቅልስ ካልኣይ ብምዃን ምስ ፈረንሳዊ ኣርናው ዲማረ ዝጸንሖ ፍልልይ ናብ ሰለስተ ጥራይ ኣጽቢብዎ ይርከብ። ቢንያም ኣብ ውሽጢ ክልተ ወርሒ ፍልልያት ክልተ ታሪኻውያን ዓወታት ኣብ በበይኑ ውድድር ዘመዝገበ ኤርትራዊ ኮይኑ ኣሎ። ኣብ 27 መጋቢት ኣብ ቤልጅዩም ዝተኻየደ ወርልድ ቻምፒዮን እቲ ቀዳማይ ጸሊም ኣፍሪቃዊ ተዓዋቲ ናይዚ ውድድር ክኸውን እንከሎ፣ እንሆ ትማሊ ድማ ናይ ፈለማ ኣፍሪቃዊ ተዓዋቲ መድረኽ ወርልድ ግራንድ ቱር ዝብል ክብሪ ለቢሱ። ቢንያም ክሳብ ሕጂ ዝኾነ ይኹን ኣፍሪቃዊ በጺሕዎ ዘይፈልጥ ደረጃ ዓቲሩ ይርከብ። ኤርትራ ብመንገዲ መርሃዊ ቅዱስን ዳንኤል ተኽለሃይማኖትን ኣቢላ ኣብ ናይ ግራንድ ቱር ውድድር ብምስታፍ ከም ዓቢ ዓወት ተመዝጊቡ እኳ እንተጸንሐ፣ ብቢንያም ተመዝጊቡ ዘሎ ዓወት ድማ ዝመቀረን ዝበለጸን ኮይኑ ኣሎ። ሕጂ እውን ብመን ብዘየገድስ፣ ኤርትራ ግን ብደቃ ኣብ ዝለዓለ ደረጃ ክትስቀል እያ። ቅድሚ ሕጂ ኤርትራውያን ኣብ ዓለም ብዘመዝገብዎ ዓወት፣ ሃገራውነትን ንሃገረይ ዝብል ስምዒትን ኣብ ኩሉ ህዝቢ ኤርትራ ከም ዝወርር፣ በቶም ኣብ ጽባሕ ዓወት ህጻናት ብሽክሌታ ሒዞም ክወጹን ጽርግያ ብብሽክሌታ ክትመልእን እንከላ ንዕዘብ ኔርና። ሎሚ እዚ ጽልዋ እዚ ካብ ሃገርና ሓሊፉ ኣብ ኣህጉር ኣፍሪቃ ውጽኢታዊ ኮይኑ ከም ዘሎ፣ በቲ ኣብ ጸጽባሕ መዓልታት ማዕከናት ዜና ስፖርት ኣፍሪቃ ዓብሊሉ ዘሎ ዓወት ኤርትራዊ ቢንያም ግርማይ ክንግንዘቦ ንኽእል። ወለዲ ቢንያም እንቋዕ ውሉድና ኮነ ክብሉ፣ ቤልጂማዊት ክለብ ኢንተርማርች እንቋዕ ኣባልና ኮነ ክትብል፣ ኣህጉር ኣፍሪቃ እንቋዕ ኣፍሪቃዊ ኾንካ ክትብል፣ ቢንያም ድማ እንቋዕ ኤርትራዊ ኾንኩ ይብል ኣሎ እሞ፣ ቪቫ ህዝቢ ኤርትራ! ኣብ ዘለኻ ሃሊኻ ኩራዕ ኤርትራዊ ኾይንካ ኣለኻ መዛረቢ። ኣብ ቅነ ጽምብል በዓል ናጽነትካ ተደራቢ ጽምብል ዓወት ረኺብካ ኣለኻ እሞ፣ ንሓጎስካ ትቋጻጸረሉ ዓቕሚ ይሃብካ ክንብል ንፈቱ። ብወገንና፣ ብወገን ሲኔማ ሰመረ፣ ነዚ ዓወት እዚ ሃረር ኢልና ክንጽበዮ ስለ ዝጸናሕና፣ ኣብ መዓልቲ ዓወቱ ትማሊ ምዃኑ እዩ፣ ስእሊ ቢንያምን ባንዴራን ዘለዋ ማልያ ኣስሪሕና፣ ስም ቢንያምን ስም ኤርትራን ዝተጻሕፋ ቶርታ ቆሪስና፣ ሻምፓን ብምትኳስ ኣብዒልናያ ኣለና እሞ፣ ደጊምና ቪቫ ቢንያም ግርማይ፣ እንቋዕ ሓጎሰካ፣ እንቋዕ ሓሳብ ልብኻ ሰመረልካ፣ ብወገን ሲኔማ ሰመረ ክንብሎ ንፈቱ። ኣብ መወዳእታ ተሓጒስካ ከለኻ ትርስዖ ብዙሕ ነገር ስለ ዝኾነ፣ ከነዘኻኽረኩም፣ ላይክ፣ ሼር፣ ኮመንት ኣይትረስዑ። ብወገንና ንስኹም ብዘሎ ምዕባለታት መዓልታዊ ኣፕዴትድ ንኽትኮኑ ዓቕምና ዘፍቀዶ ከይተሓለልና ክንሰርሕ ኢና። ምትብባዕኹምን ደገፍኩምን ኣይፈለየና። ተቋጺርኩም ኣይበለና፣ ኣብ ቀጻሊ ትሕዝቶ ክንራኸብ ኢና። ሰሰናዩ ንኹላትና። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ፍሉይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።